ኣስመራ ንህግደፍ ንቃወሞ እኮ ኣስመራ ይዕንዋ ስለ ዘሎ ይብሉ። ህንፃታት ናይ ኣስመራ ኣምፂኦም፣ ህንፃታት ኣስመራ ዓንዮም። ከምኡ ኣስመራ ረሲሓ፣ ቀደም ፅሪት እያ ነይራ ገለ ዝብሉ ብዙሕ ክዛረቡ ክስታይ ትሰሚዕ ኢኻ። ሕጂ ስለምንታይ ኣስመራ ክትፈርስ ዘለዋ ኣብ ግምት ኣእቲኻ ምስቲ ኣተሓሳስባ ናይ ሕብረተሰብና? ያ፣ እዚኣ ስታይ ዝመረፅናላ ቀንዲ ምክንያት ሲ ዋላ ነታ ምፍራስ ስለምንታይ እዩ ዘድሊ? ሕጂ ምፍራስ ክንብል ከለና መጀመርታ ንሕና ንብል ዘለና እቲ ህንፃታታ ምፍራስ፣ እቲ ናይቶም ኢታልያውያን ዘሐብኖም ነገራት ምፍራስ ማለትና እዩ እምበር ገዛውቲ ከድካ ምፍራስ ገለ ማለት ኣይኮነን። ሕጂ ምፍራስ እውን ብቐንዱ ስለምንታይ እዩ ናብ ምፍራስ ዘድልየና? ሕጂ እታ ንምፍራሳን ዘይምፍራሳን መጀመርታ እቲ ታሪኻዊ ድሕረ ባይታ ናይታ ከተማ ክንርድኦ ኣለና። ሕጂ ኣስመራ መጀመርታ መበቆላዊት ናትና ከተማ ብፍልቀት ትዓቢ ዝነበረት፣ በብንኣሽቱ ዓድታት እንዳከበለት ትኸይድ ዝነበረት እያ። ብታሪኻ እንተሪእናስ ከምኡ እንዳዓበየት ትመፅእ ዝነበረት፣ ናብ ዕብይ ዝበለት ዓዲ እንዳኾነት ትኸይድ ዝነበረት ስታ እያ። ጥልያን መፂኦም ክሳብ ኣብቲ መጀመርታ ጥልያን ሲ ርእሲ ከተምኦምስ ኣብ ምፅዋዕ እዩ ነይሩ ክሳብ 1897። ብድሕሪኡ እቲ ናቶም ድልየት፣ እቲ ናቶም ምስታይ ምስ መፀ ግን ናብ ኣስመራ ናብ ርእሲ ከተምኦም ገይሮም። መጀመርታ ክእውጁ ከለዉ እታ 1890ስ ባፂዓ ነይራ እታ ርእሲ ከተምኦም። ድሕሪኡ ግን ኣብ ባፅዕ ጥራይ ኮይኖም እቲ ዝደልይዎ ናይ ምስፍሕፋሕ ስታይ ክቕፅሉ ስለ ዘይደልዩ ኣስመራ ተገድሶም ነይራ። ኣስመራ ግን ብወተሃደራዊ ዓይኒ ዋላ ድሕሪ ጥልያን፣ ዋላ ኣሜሪካውያን እውን ገለስ ኣገዳሲት እያ። ኣብቲ ውትህድርናስ ኣገዳሲት፣ ብጂኦግራፊ በቲ ናይ ወተሃደራዊ ዓይንስ ኣገዳሲት ምዃና እያ ትርዳእካ። ምክንያቱ ኣብኡ እቲ ሬድዮ መሪና ነይሩ፣ ድሓር ፀኒሑ ናብ ቃኘው ስቴሽን ዝተቐየረ ነይሩ። ሕጂ እዚኦም ኢታላውያን ነስመራ ኣድህቦ፣ ኣስመራ ከማን ርእሲ ከተማ ኢሎም ካብ ዝእውጅላ ከማን ምህናፃ ገለመለ ከማን ስታይ ኣይነበሮም። ፀኒሖም እዮም ዝሃንፅዋ። ፀኒሖም ምስ ሃነፅዋ ንዕኦም ትመስል ፒኮሎ ሮማ ወይ ድማ ንእሽተይ ሮማ ብዝመስል ከምኡ እውን ዝፅውዕዋ ነይሮም። ንዕኡ ብዝመስል ሃኒፆማ። ክሃንፅዋ ከለዉ ናቶም ሲነማታት፣ ናቶም ሓወልትታት፣ ናቶም ጎደናታት ብስሞም ዝፅዋዕ ብዙሕ ሰሪሖም። ሲነማታት ተሪእናዮ፣ እቲ ጎደናታት እንታይ ኢሎም ይፅውዕዎ ነይሮም? ቪያለ ሮማ፣ ቪያለ ሙሶሊኒ፣ ቪያለ ገለ እንዳበሉስ ብምሉእ እቲ ጎደናታት ብናቶም ኣስማት ይፅውዕዎ ነይሮም። እቲ ሲነማታት ንገዛእ ርእሱ። ሲነማ ሮማ፣ ሮማ እንታይ እዩ? ሲነማ ሮማ፣ ሮማስ ናይ ኢታሊ ርእሲ ከተማ እዩ። እቲ ሲነማ ኢምፐሪዮ ማለት ከዓ እቲ ናይ ምስፍሕፋሕ ወይ ከዓ ኢምፐሪያል ማለት ከዓ ብእንግሊዝኛ ክንሪኦ ከለናስ ናይቲ ኢምፐሪያሊዝም ናይ ምስፍሕፋሕ ጥሙሖም ዘብልሉ ማለት እዮም፣ ዝሕበኑሉ እዩ፣ ስታይ ዝገብርዎ እዩ። እቲ ዳንተ ውሩይ ጸሓፊ እዩ፣ ውሩይ ኢታልያዊ ጸሓፊ እዩ እቲ ዳንተ። ሕጂ ዳንተ ንዓና ዋላ ሓንቲ ኣይኮነን። እዚ ሲነማ ካፒቶል ዝበሃል ዝነበረ ቅድም፣ ቅድሚኡ ኣጎስቲኖስ ቲያትሮ እዩ ዝበሃል ነይሩ። እቲ ኣጎስቲኖስ ከዓ ንጉስ ዝነበረ ናይ ኢታሊ፣ ኢታሊ ካብቲ ሪፓብሊክ ናይ መጀመርታ ንጉስ ማለት እዩ። ኢታሊስ ከምዚ ሪፓብሊክ ነይራስ ናብ ንግስነት ምስ ተቐየረት ናይ መጀመርታ ንጉስ ዝነበረ። ሕጂ እዚኦም ብዛዕባ ኢታልያን እዮም፣ ብዛዕባ ኢታሊ እዮም። ኣብዚኦም ከዓ እቲኦም ትግርኛ ወይ ድማ እቶም ኤርትራውያን ዝበሃሉ በቲ ናይ ሽዑ መፀውዒ ኣይኣትውን እዮም ነይሮም። ኣብታ ሲነማ ኢምፔሪዮ፣ እዚ ሲነማ ካፒቶል፣ ሲነማ ኦዲዮን ገለመለ ኣይኣትውን እዮም ነይሮም። እተን ዝኣትወን ዝነበሩ እዚኣ ሲነማ ኣፍሪቃ፣ ሲነማ ዳንተ እዮም። ኣብዚአን እየን ዝኣትዉ ነይሮም። ብዙሕ ንሳቶም እቶም ኤርትራውያን ክረግፅዎ ዘይግብኦም ጎደናታት ብሓፈሻ እታ ንእሽተይ ሮማሲ እቶም ኤርትራውያን እንተረጊፆማስ ብስክፍታ እዮም። ኣብኡ ገዛ ከጥርዩ ገለ እሞ ከዓ ግደፎ። ክረግፅዋ ጥራይ፣ ንክሓልፍዋ ጥራይ። ናብተን ሲነማታት ክኣትውስ፣ እዘን ዝብለካ ዘለኹ ኣርባዕተ ሲነማታት ሲ፣ ካብተን ሸውዓተ ኣይኣትውወን ነይሮም ጠቕሊሎም። እቲ ጎደናታት ከዓ ከምኡ ማለት እዩ። ሕጂ እዛ ከተማ እዚኣ ንኣብነት ኣብ ዩነስኮ ተመዝጊባ፣ ከምዚ ኮይና ዓንያ፣ ገለ መለስ፣ ኣብ ዩነስኮ ትመዝገብ ኣይትመዝገብ ንሓደ ናይ ኢታልያዊ ዜጋ እዩ ክሕምሞን ክሕብኖን ዘለዎ። ንዓኻ ህንፃታት ናይ ኣስመራ ፈሪሶም ኣይፈረሱን ክሕመካ ኣይክእልን። ኣስመራ ከይትፈርስ፣ እቲ ናይ ኣብ ኣስመራ ዘሎ ናይ ኣርት ዴኮ ህንፃታት ከይፈርስ ሲ ኢታልያውያን እዮም ክሓምሉ ዘለዎ። ኢታልያውያን እዮም ገንዘቦም ኣውፂኦም ንሱ ከይፈርስ፣ ንሱ ክዕቀብ ከም ዘለዎ ክሰርሑ ዘለዎ። ንሕና ግን ናትና ከተማ ንዓና ዝመስል፣ ናትና ኣደባባያት፣ ናትና ንዓና ክሕቡና ዝኽእሉ ሓወልትታት ዘለዎ ናትና ከተማ ኢና ክንሃንፅ ዘለና። ክምለሰካ እየ ወዲ ማይ ዓርከይ። ሲራክ ናባኻ ክመፅእ። መጀመርታ ሲ ኣስመራ ዋላ ብታሪክ ክትሪኦ ከለካ ኣብቲ ድሕረ ታሪክ ሲ ኣሉላ ኣቦነጋ መዓስከር ናቱ ነይረ። ሽዑ ጥልያን ከዓኒ መጀመርታ ህንፃ ዝሃነፃ ኣብ 1910 ከባቢታት እዮም ዝብሉ እቶም ናይ ታሪክ ምሁራት። እንተ ኣብ 1880 ኣትዩ፣ ሰብ 1910 እንታይ ይገብር ነይሩ? ኣስመራ ስለምንታይ ህንፃ ዘይጀመረ ቀጥታ? ንሳ ከምኡ ከዓ ስለምንታይ ኣስመራ መሪፅዋ? ካልእ ከተማስ ክመርፅ ይኽእል ነይሩ ወይ ካልእ ቦታ ክመርፅ ይኽእል ነይሩ። ስለምንታይ ንዓ መሪፅዋ? ናባኻ እዚ ሕጂ በታ ቀዳመይቲ እንድሕር ጀሚርና፣ ኣስመራ ሲ ኣብቲ ናይ ሃፀ ዮሃንስ ግዜ ሲ መዓስከር እያ ነይራ። ኣሉላስ ሕጂ ዋላ ኣብዚ ንዓና ዘደራብሽ ነገር እንታይ እዮም ዝብሉ፣ ኣስመራ ኣሉላ እዩ ሃኒ መስሪትዋ ገለ። ሕጂ ሓደ ኣሉላስ ወታደራዊ መራሒ እምበር ናይ ፖለቲካ መራሒ ኣይነበረን። ኣሉላ መዓስከር እዩ ክድኩን ዝኽእል እምበር ከተማ ክድኩን ኣይክእልን። ሕጂ መዓስከር እያ ነይራ፣ ናይ ኣሉላ መዓስከር እያ ነይራ። ዋላ እቶም ጥልያን ከማን ን20 ዓመት ክሳብ 1911 ከባቢታት ከም ከተማ ዘይኮኑ ሲ መዓስከር እዮም ገይሮማ ነይሮም። ንኣብነት ሰንታ ተኣቶ፣ ካምቦ ቦሎ፣ ገለ ዝበሃል እቲ ኣስማት ዘሎ ሲ ናይቶም ናይ ጥልያን ወተሃደራት መዓስከር ዝነበረ እዩ። ናይቶም ሰራዊት መፀውዒ ስማት እዩ እቲ ቦታታት። ሕጂ መጀመርያ መፂኦም ኮፍ ኢሎም። መጀመርያ ሓደ ከምዚ ቀልጢፎም ዘይገሩሉ፣ ከተማ ክሃንፁ ድዮም ወይ ከለ ክስታይ ክገብሩ ዘይከኣልሉ ምክንያት፣ መጀመርያ ኣብቲ ህዝቢ እንታይ ነይርዎም? እዚ ስግኣት ነይርዎም። ምክንያቱስ ኣብቲ ከባቢ ተወደበ ዝውደብ ክከላኸሎም ዝኽእል ገለስ ንሕና ጥራሕ ኢና ከምኡ ክንገብር ንኽእል፣ ካልእ ክገብር ዝኽእል የለን። ግን ሽዑ እንታይ እዩ ጋጢሙ? ካብቲ 1876 77 ንድሓር ክሳብ እዚ ጥልያን ዝመፅሉ ግዜ ተደጋጋሚ ድርቂ ነይሩ። ሕጂ ብዘበን ፀሓይ ዝበሃል፣ ዘበን ኣልካሒዳ ዝበሃል፣ ንባዕሉ እዚ ጉልሓይ ዝበሃል ሕማም፣ ሕጂ እንታይ እዩ ዝበሃል? እቲ ጉልሓይ ዝበሃል ሕማም ዝመፃሉ ሕጂ እቶም ጥልያን መጀመርያ ፈቲኖም ፈቲኖም ክስዕሩ ምስ ዘይከኣሉስ ካብ ህንዲ ዝሓመማ ባቕል ኣምፂኦም ኣብቲ ባፅዕ ፈንዮመን ብኡ ሕማም መፂኡ ገለ ይብሉ እዮም ሕጂ ወለድና ማለት እዩ። ሕጂ ኣብቲ ሽዑ ዝነበረ እንስሳ ሰለስተ ርብዒ ናይተን ዝነበራ እንስሳታት ሞይተን እየን። ካብቲ ሰብ ከባቢ ሓደ ርብዒ ህዝቢ ሃሊቑ እዩ። ቁሩብ ህዝቢ እዩ ፀኒሕዎም። ጥልያን ክመፅእ ከሎ ናብዚ ዓድናስ ከባቢ ካብ 300,000 ዘይበዝሕ ህዝቢ እዩ ነይሩ። ሕጂ ሓደ እዚ ምዃኑን ካልኣይ ብዘይ መሪሕነት ተሪፉ። እቲ ሞት ናይ ሃፀ ዮሃንስ ዘጋጠመ ብዘይ መሪሕነት ምስ ተረፉስ እዚኦም ሲ ኤውሮጳውያን እዮም፣ ካብዞም ኣስላምስ እዚኦም ይሕሹና። ሕጂ ከዓ ንክንዋጋእ ዲ ክንከላኸል ዓቕሚ የብልና። ስለዚ በቃ ሱቕ ንበሎም ኢሎም። በቲ ዝነበረ ሽግራት፣ በቲ ዝነበረ ደርቂ ተደጋጋሚ፣ ደርቂ ተደጋጋሚ ክሳያት ሕጂ ሱቕ ኢሎሞም ነቶም ጥልያን ኣቦታት ኣባሓጎታትና። ሕጂ እቶም ጥልያን መጀመርያ ኣብ ከምቲ ወዲ ማኢል ዝበሎ ባፅዕ እዮም፣ ከምዚ ናይ ቱርኪ ኣብቲ ገማግም ባሕሪ እዮም ኮፍ ክብሉ መደብ ነይሩ። ድሓር ግን ብኩነታት ናይቲ ሕብረተሰብ ምስ ረኣዩ እቲ ሕብረተሰብ እውን ኣይፀልኦም። ተረዲኻኒ? ካብቲ ዝነበሮስ ይሕሸና። ምክንያቱ ብድርቂ ብኩናት ብገለ ብገለ ዘፍ ኢሉ ነይሩ። ሽዑ መፂኦም ናብ ኣስመራ፣ ኣስመራ ከተማ ክገብርዋ ገለ መለ ገለ ከዓ ጀሚሮም። እዚ እዩ እቲ ቀንዲ ምክንያት ማለት እዩ። ቴንክ ዩ፣ ቴንክ ዩ ሲራክ። ኣብታ ካልኣይቲ ኣስመራ ዝመረፅሉ ምክንያት ከዓ እንታይ እዩ? ሓደ ከስፋሕፍሑስ ይደልዩ ነይሮም። ምስ ረኣይዎ ነቲ ኩነታት ሲ ብዓብዩ ከስፋሕፍሑ መደብ ስለ ዝነበሮም ናብ ኩሉ ኣፍሪቃ፣ ናብዚ ቀርኒ ኣፍሪቃ ብፍላይ፣ ሕጂ ኣስመራስ ንዕኦም ሲ ኣገዳሲ ቦታ እዩ። ካልኣይ እንታይ እዩ? ህርኩትና ናይቲ ሕብረተሰብ እውን ነይሩ። ክሰርሑ ሲ ንኣብነት ከምዚ እንግሊዝ፣ ፈረንሳይ ሕጂ ኣብ ምዕራብ ኣፍሪቃ፣ ኣብ ደቡብ ኣፍሪቃ ነይረን፣ እቶም ህዝቢ ዝነበሩ ስለ ዘይውደቡ ስለ ዘይሰርሑ ካብ ህንዲ ካብ ገለን ሰራሕተኛ ዘምፅኣ ነይረን። ጥልያን ግን እቶም ኣባሓጎታትና ዘርኣይዎም ስራሕ ብቐጥታ እዮም ዝኽእልዎ ነይሮም። ዋላ እቲ ፅርግያታት ድዩ ገለ እኮ ባዕሎም ኣባሓጎታትና እዮም ሰሪሖሞ፣ እቶም ኢንጂነራት እዮም፣ እቶም ጠላይን እምበር። ሕጂ ንሱ ከዓ እንታይ ገይርዎም እዩ? ንዕኦም ሞራል ሂብዎም እዩ። ኦኬ፣ ከምዚ ገርናስ ክነስፋሕፍሕ እባ ንኽእል ኢና ናብዚ። ዋላ ወታደራት ይኸትቡ ነይሮም፣ ኣብ ትሩብሊ ድዮም ኣብ ገለ እንዳወሰዱ ኣባሓጎታትና የጥፍዎም ነይሮም። ሕጂ ንሱ ክገብሩ እንተኮይኖም ከዓ ኣብ ማእኸል ክኾኑ ኣለዎም ማለት እዩ። እዚ እቲ ቀንዲ ምክንያት። ያ፣ ቴንክ ዩ፣ ቴንክ ዩ ሲራኮ። ወዲ ማይ ናባኻ ክመፅእ፣ ብፍላይ ኣብ ኣፍሪካ ብሓፈሻ ማለት እዩ፣ ብሓፈሻ ኣብ ኣፍሪካ ይኹን ወላ ኣብ ማእከላይ ምብራቕ ዘሎ ዓበይቲ ከተማታት በቲ መግዛእታዊ ስርዓታት ዝተሃንፁ እዮም። ሕጂ ከምኡ ዝብል ሕብረተሰብ ከ የለን እዩ። ከምኡ ዝብላ ነዚ ፍሪስና ንሕና ክንገብር ኢና ገለ ዝብል የለዉ። ነቲ ዘሎ ህንፃታት፣ ነቲ ዘሎ ትሕተ ቅርፂ ዓቂቦም ንቕድሚት እዮም ዝኸዱ ዘለዉ። ሕጂ ስለምንታይ ኢና ንሕና ክፈርስ ኣለዎ ንብል ዘለና? እንታይ ኢኻ ተፍርስ ደሊኻ? ዓንተ ቦይ ተልካ ነርካ ሲ ክዕቀብ ተደልዮ እሞ እቲ ናይ ዩኔስኮ ገለመለ ህንፃታት ሲ ይዓቅቦ ኢልካ እዮም ነርካ። ጥልያን ባዕሎም ይዓቅቦ፣ ገንዘቦም ኣፊሮም ይዓቅቦ ኢልካ ነርካ። ክዕቀብ ይኽእል እንተኮይኑ ስለምንታይ ክፈርስ እዩ ትብል ኣላ? ክልቲኡ ኣይገራጭዎን ዶ? ያ፣ ፅቡቅ ኣለካ ዓይታ። እታ ኣስመራ ሲ ንዓና እንታይ ኣሂባትና? ሕጂ እንታይ ዳ ኣብቲ ርእሲ ከተማስ እንታይ እዩ ክኸውን ዘለዎ? እቲ ርእሲ ከተማኻስ ማእከል ባህሊ፣ ማእከል ቁጠባ፣ ማእከል ናይ ቴክኖሎጂ፣ ደሓር ብዘላቕነት ዝዓቢ ኸዓ ክኸውን ኣሎ። ኣስመራ ሕጂ ስለምንታይ እያ ክትፈርስ ዘለዋ? ሕጂ ብዓይኒ ከም ሓንቲ ናይ ትግርኛ ወይ ከዓ ከም ሓንቲ ትግራወይቲ ሃገር ሲ ኣስመራ ርእሲ ከተማና ክትከውን ኣይትኽእልን እያ ንዓና። ምክንያቱ ኣብ ኣስመራ ዘለዉ ሓወልትታት ዋላ ሕጂ እዞም ብድሕሪት ዝመፁ ዋላ ናይ ፑሽኪን ዋላ እንተሪኢኻስ እዚ ኣሌክሳንደር ሰርጌይ ፑሽኪን ዝበሃል ሰብሲ ኣብ ማእከል ኣስመራ ሓወልቲ ተገይሩሉ ኣሎ። ሓደ ህፃን ቆልዓ ሒዝካ ኣብኡ ክትመፅእ ከለካ ሰብ እዚ መን እዩ ኢሉ ምስ ሓተካ እዚ ኣሌክሳንደር ፑሽኪን ይበሃል። ስለምንታይ ኣብዚ ሓወልቲ ተገይሩሉ ኣሎ ኢሉ እንተሓይትካስ እዚስ ናይ ሩስያ ተቃላሳይ፣ ናይ ሩስያ ስነ ፅሑፍ ኣብ ምብርባር ዓብይ እጃም ዘበርከተ ሰብ እዩ። ስለምንታይ ኣብዚ ኮይኑ ምስ በለካስ ኣሃ ከምዚ ዓሌታዊ ኣቦሓጉኡ ከይድካ ወይ ዓባይኡ ካብዚ ተጨውያ ዝኸደት ወይ ከምዚ ዓሌት ናይ ኤርትራ ስለ ዘለዋ እዩ ኢልካ ዲኻ ክትነግሮ? ወይ ትብኡ ዘሎ ሲነማ ስለምንታይ እዚ ሲነማ ሮማ ተባሂሉ ኢሉ ምስ ሓተተካስ ሮማውያን ገዚኦምና ነይሩ እንዳበልካ ዲኻ በዚ ጎደና እዚ ከተሕልፎ? ሕጂ እቲ ናይ መግዛእቲ ኣተሓሳስባስ ኣባኻ ጥራይ ዘይኮነስ ናብ ደቅኻ ናብ ደቂ ደቅኻ ንክሓልፍ ኢኻ ዕድል ትኸፍት ዘለኻ። ሕጂ እዚኦም ሲነማታት፣ እዚኦም ሓወልትታት፣ እቶም ኣደባባያት ከም ዘለዎም ክግደፍሎም። ሕጂ ንኣብነት ሲ ጎደና ሓርነት ተባሂሉ ዘሎስ ናይ ስም ኣለዎ። ኮምሽታቶ ገለ ዝብሎ ነበረ ጥልያን ወይ ድማ ነዊሕ ስታይ እንተሪኢኻዮስ ቪያለ ሮማ፣ ቪያለ መሰሉኒ ገለ መለ ዝበሃሉ ጎደናታት ነይሮም። ነዚኦም ቀይርካ ስማቶም ስለ ዝቀየርካዮም፣ እዚ ጎደና ተጋደልቲ ዶ ጎደና ገለ ዶ ገለ ኢልካ ስማት ስለ ዝቀየርካዮም፣ ካብቲ ናቶም ዝሕልፎ መልእክትስ ሰብስ ክምሻለካ እቲ ስእሊ እዩ ስታይ ዝገብረልካ፣ እቲ ቅርፃታት እዩ። ሕጂ ንሕናስ ነቲ ክውንነት ከም ዘለዎ ንቀበሎ እሞ እታ ጥልያን ብሓደ ናይ ታሪክ ኣጋጣሚ ኣብ መግዛእቶም ን50 ዓመት ዝኸውን ገዚኦምና ነይሮም። ሕጂ እዚ መግዛእቲ እዚ ከም ዘለዎ ተቐቢልናስ ናትና ከተማታት ንህነፅ። እዚአን ከተማታት ሕጂስ ብድሕሩ እቲ ናይ መግዛእቲ ኣተሓሳስባ ስለ ዘይነቐለስ ገዛውቲ ባዕልኻ ሃኒፅካ ኣብ መሬትካስ መሊስካ እንዳ ጀርመን እንዳ ኮርያ ኢልካ ከዓ መሊስካ ኣብኡ ስታይ ትገብር። ዋ፣ እዚ ዓዲ ናይ እንዳ ሮማ ናይ እንዳ ገለ እንዳበልና ዲና ክንስታይ ክንገብር? ሕጂ ኣስመራ ንዓና ብፍላይ ነቶም ተጋሩ ወይ ድማ ነቶም ኣብቲ ነታ ኣስመራ ክትከውን ዝግባኣ ዝነበረ ሲ እተን ኣርባዕተ ኣስመራ ኣባሻውል ገለ ዝበሃላ ዕዳጋ ሓሙስ ዘለዋ ገዛውቲ እየን። እተን ኣስመራ ብፍልቀት ዓብያ ተትኸውንስ ንሰን እየን ርእሲ ከተማ ክኾና ዝግበአን ነይሩ። ንሰን ግን ሕጂ እተን ዝረስሓ ናይቲ ከተማ ካብ ሃገር ሙሉእ ከማት ዝኸፍአ ርስሓት ኣብኡ እዩ ዘሎ። እቲ ካብ ሃገር ሙሉእ ዝበዝሐ ምትላል ኣብኡ እዩ ዘሎ፣ ዝበዝሐ ድኽነት ኣብኡ እዩ ዘሎ። ሕጂ እዚኣ ድኽነት ትምህረና፣ እዛ ነብሰ ምትሓት ክስምዓና ትገብር ከተማስ ስለምንታይ እያ ክትቅፅል ትድለ ዘላ? ሕጂ እቲኦም ነቲ ናይ ጥልያን ውርሻ ንኣብነት ናይ ጥልያን ስታይ ተሪኢኻሲ ኣብቲ 1939 መወዳእታ ዝተገብረ ቆፀራ ህዝብስ ኣብ ኣስመራ ሲ ካብቶም 98,000 ኣቢሎም ዝኾኑ ዝነበሩ ህዝብስ 53,000ስ ኢታላውያን ነይሮም። እዞም ኢታላውያን ኣብታ ንእሽተይ ሮማ ወይ ድማ ፒኮሎ ሮማ ኢሎም ዝፅውዕዋ ዝነበሩ ናቶም ከተማ ይነብሩ ነይሮም። ኣብዛ ከተማ እዚኣ እዚ ከተማ እዚ ገዲፎምዎ ምስ ከዱ፣ ከተማ ገዲፎምዎ ምስ ከዱስ እዚ ሃብቲ እዚ ፀጋ እዚ ዝወረሱ ሰባት ኣለዉ። ምናልባት እዚኦም ጸጋ እዚ ዝወረሱ ወታደራት ናይ ጥልያን ዝነበሩ ክኾኑ ይኽእሉ እዮም፣ ወይ ኣብተን ፋብሪካታት ዝሰርሑ ዝነበሩ ክኾኑ ይኽእሉ እዮም፣ ወይ ዝኾነ ብሃይማኖት ድዩ ብገለ ምትእስሳር ምስዚኦም ሰባት ዘለዎም ነዚ ውርሻ እዚ ረኺቦም ክኾኑ ይኽእሉ እዮም። ወይ እቶም ናይ ፖለቲካ ብድሕሪኡ ዝመፁ ኣብ ግዜ ሃይለ ስላሴ ዝነበሩ ኢሊታት፣ ኣብ ደርጊ ገለ ዝተፈጥሩ ኢሊታት እዮም ነዚ ገዛውቲ እዚ ወሲዶሞ ዘለዉ ብሩህ እዩ። እዚኦም ሕጂ ኣስመራ ክትቅየር ኣይደልይዋን እዮም። ብዛዕባ ኣስመራ ሕማቕ ክዝረብ፣ ብዛዕባ ኣስመራ ስታ ክግበር ኣይደልዩን እዮም። እምበር ኣብ ሓደ ኣብ ኣርባዕተ ኣስመራ ዘሎ ሰብ፣ ብዛዕባ መሬቱ ተሸይጡ ተዋሪዱ ንደቁን ደቂ ደቁ እንዳተዋረደ ክኸይድ ኣይደልን እዩ። ኣስመራ ከዓ ብቐንዱስ፣ ንወተሃደራዊ ዓይኒ ብገለ እንተዘይኮይና ኣገዳሲት ክትከውን ከም ከተማ ማእከል ባህሊ፣ ማእከል ናይ ቴክኖሎጂ ማእከል፣ ብጂኦግራፊ ብቁጠባ እውን ስታይ ኣይኮነትን። ቁጠባስ፣ ማእከል ናይ ንግዲ ቦታ እውን ኣይኮነትን ኣስመራ። ናይ ንግዲ ቦታስ ዓሰብ ኣሎ። ሕጂ እሞ ከዓ በዛ ሕጂ ዘላ ኤርትራ እንተርኢናዮስ ዓሰብን ባፅዕን ገዲፍናስ ተሰነይ እዩ ናይ ማእከል ናይ ቁጠባ ዘሎ ሕጂ ማእከል ናይ ንግዲ። ምክንያቱ በቲ ክሰርሑ ስለ ሰብስ ካብ ተሰነይ ኣምፅኤ ነጊደ ሸቂጠ እዩ ዝብለካ እምበር ካብ ባፅዕ ወይ ካብ ገለ ይብለካን። ክኸውን ዘለዎ ግን ኣብዚ ሽሕን ገለ መለን ልዕሊ 1200 ከባቢ 1200 ኪሎ ሜትር ንውሓት ዘለዎ ገምገም ባሕሪ እዩ እቲ ርእሲ ከተማና ክኸውን ዘለዎ። እቲ ርእሲ ከተማና ከ እንታይ እዩ ክኸውን ዘለዎ? እቲ ርእሲ ከተማናስ ሓወልቲ ናይ በዓል ወልደኣብ ወልደማርያም፣ ሲነማታት ናይ በዓል የማነ ባርያ ወይ ተበረ ተስፋሁነይ ገለ ዘለዎ ሲነማታት ድዩ ክህልወና ዘለዎ? ከምኡ እዩ ክህልወና ዘለዎ። እቲ ኣደባባያትስ ብስምና ብሓርበኛታት ናትና እዩ ክፅዋዕ ዘለዎ። እምበር ኣብ ኣስመራ ንሕና ፅቡቕ ጌርና ከነድምፆም ዘይንኽእል ጎደናታት ኣስማት ገለ ኣለዉ። ንሶም ግን ከም ዘለዎም ንግደፎም። ንሶምሲ ኢታልያን ክዕቅብዎም ንግደፎም። እቲ ብዘሎ ህንፃታት ናይ ብጣዕሚ ስታይ ዝኾነ ብጣዕሚ ናይ ሃፍታማት ወይ ድማ ብጣዕሚ ላግዠሪ ዝኾነ ህንፃታት ከዓ ናቶም ኢታልያውያን ንግደፈሉ። ከምኡ ካብኡ ዝበልፅ ንዓና ዝመስል ህንፃ እንዶ ንህነፅ። ናትና ዝመስል ከምቲ ህድሞና ነቲ ህድሞናስ ኣዕቢና ምስቲ ናትና ጂኦግራፊ ምስቲ ናትና ኩነታት ኣየር ዝኸይድ ህንፃታት ክንሃንፅ ንኽእል ኢና። እቲ ናይ ኣርቲ ዴኮ ህንፃ ከማን ኣዝዩ ክቡር ስለ ዝኾነስ ብድሕሪኡ ድሕሪ ካልኣይ ኩናት ዓለም ከማን እቲ ናቱ ዝና ስታይ ኣይኮነን። ሕጂ ከምኡ ዓይነት ህንፃታት ከምዚ ናይ ኣርቲ ዴኮ ገለመለ ሕጅስ ከምኡ ዓይነት ህንፃ ኣይትርእን ኢኻ። ንሱ ሲ ብጣዕሚ ብክቡር ነገራት ዝስራሕ ምስ ኣከባቡ ንስታይ ዘይኮነ ከምዚ ኢንቫይሮንመንታል ፍሬንድሊ ገለስ ኣይኮነን። በቃ ስኻስ ፅባቐ ናይ ሃብታማት ናይ ኣርቲስት ናይ ገለ ስታይ እሱ። ሕጂ ንሕና ኣብ ከምኡ ዓይነት ስታይ ኣተና። ጥልያን ነቶም ሰፈርቲ ኢታልያውያን ንመስሓብን ኢታልያውያን እዩ ተጠቒሙሉ። ጥልያን ከማ ንዑ ክሃንፆስ ብዕላማ እዩ ሃኒፅዎ። ኢታልያውያን ነበርቲ ከምቲ ዝሓሰቡ ከዓ ኮይኑሉ። መፂኦም ኣብኡ ሰፊሮም፣ እቲ ውፅኢት ብድሕሪኡ ዝመፀ ዋላ ኣብቲ ካልኣይ ኩናት ዓለም ይሰዓሩ እምበር ተዓዊቶምሉ። እዚ ከተማ እዚ ሕጂ ናትና ርእሲ ከተማ ክኸውን ኣይክእልን እዩ። እዚ ክፈርስ ኣለዎ። ምፍራስ ማለት ግን ኬድካ ሕጂ ሲነማ ኢምፖሪዮ ምፍራስ ገለ ማለት ኣይኮነን። ምፍራስ ማለት ሲነማ ኢምፖሪዮ ትፈርሲ፣ ሲነማ ትካቦ ወልደማርያም፣ ሲነማ ኣብርሃም ኣፈወርቂ ዝብል ድሕሪ ናትካ ከተማ ሃኒፅካስ ኣስመራ ባዕላ ክትዓኑ እያ። ኣስመራ እቲ መናድቓ እንድሕሪ ተላሕፂፁስ ኢታልያውያን ይሕመሙላ። ኣስመራ እንድሕሪ ጎደናታታ ተበላሽዩስ እቶም ናይ ኣርቲ ዴኮ ስታይ ንዕቅብ ኢና ዝብሉ ኣብ ፈረንሳ ዝመደበሮም ሲ እቲ ናይ ኣርቲ ዴኮ እውን ናቶም እዩ፣ ካብኦም እዩ ስታይ መፅዩ፣ እቲ ናይ ኣርቲ ዴኮ ምንቅስቃስ ንሶም ይሕመሙላ። ሕጂስ ብዛዕባ ናይ ውርሻ ንሓመሉ ይኮነን ንምባል እዩ። ጠዋሊ፣ ጠዋሊ፣ ቴንክ ዩ። ሲራኮ ናባኻ ክመፅእ፣ ወዲ ማይል እንታይ ክብል ፀኒሑ ሲ፣ ዋላ ሽም ተቐየርና ሲ፣ ትርጉም የብሉን። እቲ ዘሎ ክውንነት ከም ዘለዎ ንቀበሎ። ነዚ ተቐቢልና ንቕድሚት ተኸድና ነቲ ሕብረተሰብ ከዓኒ ከም ዘለዎ ናይ ታሪክ ኣጋጣሚ ኮይኑስ ብጥልያን ሓደ ግዜ ተገዚእና ከም ነበርና፣ እዚ ከዓ ንሶም ከም ዝሰርሕዎ ህንፃታት ከም ዝኾነ ኣብኡ ክንደይ ደቂ ሓረስታይ ኣመይታኖ ክንደይ ሞይቱ እንተ እቲ ሰነዳት ተረኺቡ ነዚ ክህነፅ ክንዲ ሰብ መይቱ እቲ ዘለዎ እቲ ከምቲ ዓንተ ወይ ትገልፆ ነበርካ ንትሩፕሊ ንሶማልያ ንገለመለ ከይዶም ኣቦሓጎታትና ዓሳክር ኮይኖም ሲ ኣብኡ ከም ዝተሰለፉ ኣብኡ ግዳያት ከም ዝኾኑ ከምኡ ንግለፅ ክብል ፀኒሑ እሞኒ ሃይለ ስላሴ ንኤርትራ ምስ ተቆፃፀራ ብዙሕ ነገራት ሲ ቀይርዎ ነይሩ እቲ ሽማት። ንኣብነት እዚ ኣየርፖርት ኣስመራ ዝበሃል ሕጂ ናይ ሃፀይ ዮሃንስ ኣየርፖርት ገለመለ ይበሃል ነይሩ። ሕጂ ከምኡታት ኢሉስ ብዙሕ ነገር ናብቲ ታሪክ ናይቲ ሕብረተሰብ ከንፀባርቑ ይኽእሉ እዮም ዝበሎም ቀይሩ ነይሩ። እዚ ከም ኣነ ከም ፅቡቅ እየ ዝሪኦ። ደሓር ዋላ ህዝባዊ ግንባር ክመፁ ከዓኒ ነዚ ኮሙሽታቶ ዝበሃል ነበረ ጎደና ሓርነት፣ ነቲ ጎደናታት ክብሎ ፀንሐ ናይ በዓል ሞሶሊኒ ናይ ገለመለ ዝብል ነበረ ከዓ ናብ ናይ ተጋደልቲ ናብ ገለ እንዳበሉ ቀይሮም እዮም። ሕጂ ሲ እተን ሲነማታት ናብ ሽምና ክቕይርዎን ዘይከኣሉ እንታይ እዩ? ስለምንታይ እዮም ክቕይርዎን ዘይደለዩ? ስም ከምዚ ዘለዎ ክዕቀብ ተደልዩ ተዝቕይርዎ ኸ? ተዝቕይርዎ እሞ እቲ ሕብረተሰብ ናተይ ተዝቕበሎ ዶ ኣይምሓሸን? ወይስ ከምቲ ናይ ወዲ ማይል ሓደ ዓይነት ኣተሓስባ ኣይደለን? እወ፣ ሕጂ እንታይ ንረዳእ መሲልካ ዓዊታ፣ ብቐንዱ ንሕና ከም ሕብረተሰብ ኣብ 21 ክፍለ ዘመን ከተማ እውን የብልናን። ሕጂ ከተማ ስለ ደይብልናስ ናህና ከተማ እውን ክንሃንፅ ኣለና። ሕጂ እንታይ ከም ዝበልካዮ ንሕና ሕማቅ ኣጋጣሚ ኮይኑ ብጥልያን ተገዚእና ኢና። ተገዚእና ከዓኒ በቃ እቲ መግዛእታዊ ኣካላዊ መግዛእቲ ኢና ኣውፂእናዮ እምበር እቲ ናይ ሓንጎል ወይ ናይ ኣተሓሳስባ መግዛእቲ ክሳብ ሕጂ ነፃ ኣይወፃናን ካብኡ። ሕጂ እንታይ እዩ፣ ስለምንታይ እዩ ሃይለ ስላሰ ከም ዝበልካዮስ እዚ ሲኔማ ኣዝማራ ዝበሃል ዘሎ ሕጂ ሲኔማ ኣሉላ ኣባ ነጋ በሃል ነይሩ። ኣብ ባፅዕ ናይ ኣሉላ ኣባ ነጋ ሓወልቲ ነይሩ። እዚ ኤርፖርት ስመራ ሃፀ ዮሃንስ ኤርፖርት ይበሃል ነይሩ። ገለ ከምዚ ብዙሓት እውን ኣብ ስመራ ሲ ከምቲ ወዲ ማይል ዝበሎ ኣብዚ 39 ሲ ካብ 98 እቶም ዝበዝሑ ጥልያን ነይሩ። ደሓር ከዓ እንግሊዝ ምስ መፀ ካብ ሱዳን፣ ካብ የመን፣ ካብ ገለ ከዓ መዓት እዮም ሻንቅላ መንቅላ መሊኣት ዓዲ። ሕጂ ሃይለ ስላሰ ምስ መፀ ዋላ ንዕኦም ነንዓዶም ሰጒግዎም። ሕጂ ሃይለ ስላሰስ ገዚኡና ክንብል ኣይንኽእል ኢና። ሃይለ ስላሰ ሲ ኣይገዛኣናን፣ ንሱ ይሓይሽ፣ ብዙሕ ነገር ዕርዩ ነይሩ። ህዝባዊ ግንባር ግን እንታይ እዮም ገይሮም? ምክንያቱ ሰብሲ ሓደ ቆልዓ ኮይኑ ክዓቢ ከሎስ እንዳሰምዖ ዝዓቢ ነገር ኣሎ፣ ከም ፅቡቅ ወሪስዎ ዝዓቢ። ሕጂ ሲ ንሕና እቲ ናይ ኣቦሓጎታትና ዛንታ ብዛዕባ ማሕረስ ብዛዕባ ገለ ስለ ዝኾነ ደስ እንዳበለና ኢና ንቕበሎ። ናይ ኣቦሓጎታትና ዛንታ እዩ፣ ንኮርዓሉ። ኢሳያስ ድዩ እትዮም ኣብኡ ዝመርሑ ዝነበሩ ኢሳያስ፣ ጴጥሮስ፣ ገለ ድሩዕ ከዓ ንበሎም ከዓኒ እቲ ናይ ኣቦታቶም ዛንታ ኮርዕሉ እዮም። ምክንያቱ ኣቦታቶም ንሳቶም ሲ ብደረጃ ናይ ደቂ ሚኒስተራት ዝዓበዩ እዮም። ኣብ ኣስመራ ኣብ ፅቡቅ ገዛ ተወሊዶም ፅቡቅ ናብራ ነይርዎም ገለ መለ እዮም። ሕጂ እሶም እዮም ከዓ መራሕቲ ዘለዉ። ሕጂ ነቲ ተጋዳላይ እንታይ ኣይብልዎን እዮም እምበር፣ ከመይ ገይሩ ኣስመራ ይኣቱ እምበር ከመይ ገይሮም ከተማ ሃንፅሉ፣ ከመይ ገይሮም ገለ ኣይተዛረብዎን፣ ኣይተዛረቡን። ዋላ ሓንቲ መደብ እውን ኣይነበሮምን ናይ ከምኡ። ንሳቶም ከዓ መፂኦም ካብ ኮረኔል ንላዕሊ ዝነበሩ እተን ዝነበራ ቢላታት ተማቒሎመን ገለ መለ ገገዝኦም ሒዞም። ረዲኻኒ? ናብአን እዮም፣ ኣብአን እዮም ዓብዮም፣ ናብአን መፂኦም። ሕጂ እንታይ ኢሎም እዮም ከተማ ክሃንፁ? እንታይ ኢሎም እዮም ብዛዕባናስ እንታይ ይገድሽዎም ንሳቶም? እንታይ እዮም ክብሉ? ካልኣዩ ንባዕሉ እውን ህዝባዊ ግንባር ኣብ ወተሃደራዊ ወገን ይዕዉት እምበር ኣብ ፖለቲካ ዕዉት ኣይነበረን። ሕጂ እዚ ነገር እዚ ከማን ክርዳእና ክኽእል ኣለዎ። ኣብ ፖለቲካ ሲ ዕዉት ዋላ እቲ ኣብቲ ውድብ ዝነበረ ሰልፊ ንባዕሉ ከም ሰልፊ እቲ ዓይነት መንግስቲ ክሃንፅ እዩ ይካታዕ ኣይነበረን። ዝኾነ ጭብጢ የለን። ኣበየናይ ዕለት ኣበየናይ ሰዓት ተኻቲዖም ይፈልጡ? ካብታ ኢሳያስ ዝደለያ መስመር ዝወፀ ይርሸን። ተረዲኻኒ? ሕጂ ኣይኮነን እንታይ ከተማ ክሃንፁ እንታይ ክገብሩ ገለስ እቲ መንግስቲ ዝሃንፆ መንግስትስ ኣበየናይ ስርዓት ክህነፅ እዩ ከማንሲ ክትዕ ኣይነበሮምን። በቃ እቲ ዝነበሮም ድኽመት ድዩ እቲ ዝነበሮም ዘይብቕዓት ግን በቲ ወተሃደራዊ ኩርናዕ ይሽፈነሎም ነይሩ። እቲ ወተሃደራዊ ኩርናዕ ዕዉት ዝነበረ ከዓኒ ኣዛዚ፣ ቀዳማይ ኣዛዚ ሓረስታይ እዩ። ረዲኻኒ? ሓረስታይ እዩ። እቲ ቀዳማይ ኣዛዚ ሲ ሓረስታይ እዩ። እቲ ምክትሉ ሓረስታይ እዩ። ኮሚሽነር እዩ ምሁር። ኮሚሽነር ዝብልዎ ሕጂ ናይ ፖለቲካ ክኢላ ዝበሃል ምሁር ይገብርሉ። ሕጂ እቲ ወተሃደራዊ ዝዕወት ዘሎ ከማን በቲ ናይ ወዲ ሓረስታይ ምትዕፅፃፍ እዩ። ሕጂ እቲኦም ተምሃሩ ሰባት ግን በቃ ኣይካትዑን እዮም፣ ገለ ይብሎምን ገለ ይብሎም። እሱ ስለ ዝኾነ ሕጂስ ከተማ ክሃንፁ እዮም ገለ መፂኣቶም ግን ፌክ ዝኾነ ኢሎም ጎደና ሓርነት፣ ጎደና ገለ፣ ጎደና ገለ ስም ቀይርካ ኣይኮነን። ንፀብሕስ ፃሕሊ ምቅያር ኣየመቅሮን እዩ። ፀብሕሲ ፃሕሊ ስለ ዝቀያየርካሉ ኣይኮነን ዝምቅር። ውሕልነት እንተለካ ጥራሕ እዩ ዝምቅር። ሕጂ ጎደና ሓርነት ጎደና ገለ ስለ ዝበልዎ ኣይኮነን። ዋላ ሓንቲ ተቐየረ ነገር ግን ኣሎ ዶ? ኣቦሓጎታትና ኣብ መሬቶም ኮምፒሽታቶስ ኣብ መሬት ገጀረት ኣሎ ምሽ? በቃ እቶም ሓረስቶት ደቂ ገጀረት ኮምፒሽታቶ ክረግፁ ይፍቀዶምን እዩ ነይሩ። ኣብ ገዛ ዓድኻሲ ኣብ ቃላይ እቶ ማይ ከይጠልቅኻ ውፃእ ኢኻ ትበሃል። ሕጂ ከዓ ከምኣ ኢና እኮ ዘለና። ኣብ ኣስመራ በቃ ደቂ ገጀረት ኣብ ጎደና ሓርነት ክዛወሩ ይፍቀዶም እዩ። መንቀሳቐሲ ሕቶት እዩ። ሕጂ እንታይ እዩ ተቐይሩ? ኣስመራስ እንታይ እያ ተቐይራ ንዓና? እንታይ እያ ተቐይራትና? በቃ ሞሶሎኒ ከይዱ፣ ሃይለ ስላሴ ከይዱ፣ ኢሳያስ ዝበሃል ሞሶሎኒ መፅዩ ኮፍ ኢሉ ነስመራ እንታይ ገይሩና? ከምዘይ ንሕና ኣይኮነንሲ በቃ ሕጂ ሰብ ኣይነብረላን ኣስመራ። እኩባት እዱግን እኩባት ኣኽላባትን ጥራይ ዝነብሩላ ገይርዋ። ግን ከምኡ ዝገበራስ ኣፈጣጥርኣ እታ ኣስመራ ንዓና ክተጥፍእ፣ ነቲ ዓጋመ ነቲ ትግርኛ ዝበሃል ክተጥፍእ እያ ተፈጢራ። ንኸምኡ እያ ተፈጢራ ኣስመራ፣ ካልእ ዕላማ የብላን። በቃ ኣስመራ መዓስከር እያ። በቃ ኣብኡ ዝተወለደ ሰብ ወተሃደር ንክኸውን ጥልያን ከምኡ ገይርዎ። በቃ ሃይለ ስላሴ ኩላቶም ተደጋጋሚ ከምኡ ገይሮም፣ ኢሳያስ ካሳ ኢሉ እዩ። ሕጂ ስም ምቕያር ኣይኮነን። ጎደና ተጋደልቲ ይበሃል፣ ጎደና ሓርነት ይበሃል፣ ገለ ይበሃል፣ ገለ ይበሃል። ንሕና ሓራ እንተዘይወፂና ካብ መግዛእቲ በቃ ወላ ሓንቲ ኣገዳሲ ኣይኮነን። ብቐንዱ ከዓ ኣብ 21 ክፍለ ዘመን ከተማ ዝበሃል የብልናን። ደቀምሓረ፣ ዓዲ ቀይሕ፣ ሰገነይቲ፣ ጾሮና ዓድታት እየን፣ ዓበይቲ ዓድታት እየን። ዓዲ ቀይሕ መሬት ዝባውንቲ እዩ። ተረዲኻኒ? ናይ ሃዳሙ መሬት እዩ። ሕጂ እዚ ደሽሚላ ገለመለ ዝበሃል ዘሎ ገዛውቲ ብዓዲ ቀይሕ ክንደይ ስገም ዝሕፈሰሉ ዝነበረ፣ ክንደይ ድኻታት ዘኻትምን ቆልዑ ዝዕቢ ዝነበረ እዩ። ተረዲኻኒ? መሬት ዋናታት ኣለዎ እቲ መሬት። መሬት ዝባውንቲ እዩ። ሰገነይቲ ናይ ፅንዓ ደግለም መሬት እዩ። ተረዲኻኒ? ደቀምሓረ ናይ ሃዳሙን ናይ መፃሉ ናይ ኣምሁር መሬት እዩ። ሕጂ ከተማ የብልናን፣ ዓድታት እየን ዘለዋና። ከተማ ግን ንሕና በቃ ከተማ ክህልወና ኣሎ። ኣብ 21 ክፍለ ዘመን ኣብ ደገ ዝሸይን ሽቓቕ ዘይብሉ ሕብረተሰብ፣ ኣብ 21 ክፍለ ዘመን በቃ እኹል መጓዓዝያ ዘይብሉ፣ ከተማታት ዘይብሉ፣ ዋላ ሓንቲ ፋብሪካ ዘይብሉ ሕብረተሰብ ኢና ዘለና። ሕጂ ንሕና በቃ ከተማ ክንሃንፅ ኣለና፣ ከተማታት ክንሃንፅ ኣለና። ከተማ ጥራይ እውን ኣይኮን፣ ከተማታት ኢና ክንሃንፅ ዘለና። በቃ ከተማታት ክንሃንፅ ኣለና። እቲ ከተማታት ከዓ ንዓና ዝመስል በቃ ኣብታ ርእሲ ከተማና ሲ ርእሲ ከተማና ክኾን ዘለዎ ሲኔማታት ሲ በቃ ሲኔማ ትካቦ ወልደ ማርያም፣ እቲ ዝዓበየ ሲኔማና ሲ ሲኔማ ትካቦ ወልደ ማርያም ይበሃል። ሲኔማ ትካቦ ወልደ ማርያም፣ ሲኔማ የማነ ባርያ፣ ሲኔማ ፀሃይቱ በራኺ። ንምንታይ ከምዚ ዝብል ሲኔማ ዘይብልና? ዳንቴ በቃ ነቶም ኢታልያውያን ኣባሓጎኦም እዩ፣ ንፉዕ ፀሓፋይ እዩ። በቃ ንዕኦም ይምልከት። ዳንተ ሲ ንዕኦም ብዙሕ ውዕለት ውዒሉሎም እዩ። ትካቦ ወልደ ማርያም ከ ንዓና እንታይ እዩ? በቃ ንባህልናስ ካብ ጉድጓድ ኩዒቱ ኣተሲኡ ዝሕጂ ዝስራሕ ዘሎ ሙዚቃ፣ ዝሕጂ ንሰምዖ ዘለና ዜማ በቃ ትካቦ ወልደ ማርያም ዘምፅኦ እዩ። እንታይ ኮይኑ እዩ ትካቦ ወልደ ማርያም ዝብል ሲኔማ ዘይብልና? እንታይ ኮይንና ኢና የማነ ባርያ ዝበሃል ሲኔማ ዘይንገብር? ሕጂ በቃ ቶታል መሰረቱ እውን ከተማ ይብልና። ንሕና ከዓ ንሃና ዕላማ እንታይ? በቃ ኣብዚ ሃገር ተወዳዳሪ፣ ኣብዚ ዓለም ተወዳዳሪ መንግስቲ ምህናፅ። ተወዳዳሪ መንግስቲ ክንሃንፅ እንድሕር ኮይና ከዓኒ ካብዛ ኣስመራ ትበሃል በቃ ሲኔማ ዳንተ፣ ሲኔማ ሮማ ገለ መለ ዝብል እንዳሃለወ ኣብዚ ተወዳዳሪ መንግስቲ ክንሃንፅ ኣይንኽእል ኢና። በቃ ንሃና ከተማ፣ ንዓና ዘንፀባርቕ ከተማ፣ ንዓና ዝመስል ከተማ ምስ ሃነፅና ኢና ተወዳዳሪ መንግስቲ ንሃንፅ። በቃ ሕጂ ንሃና ዕላማ ከዓ ተወዳዳሪ መንግስቲ ምህናፅ እዩ። ተወዳዳሪ መንግስቲ ምህናፅ ስለ ዝኾነ ንሃና ከተማ ከዓ ክንሃንፅ ኣለና። በቃ እዚ ግን ንታሪክ በቃ ደቅና ደቂ ደቅና ናይ ኣፓርታይድ ከተማ ከም ዝነበረ በቃ ኣስመራስ ናይ ኣፓርታይድ ከተማ እያ። ኣብ መንጎ ባሻውልን ኣብ መንጎ ትራቨሎን ዘሎ ፍልልይ ሲ በቃ ናይ ሰማይን መሬትን ፍልልይ እዩ ዘሎ። ረዲኻኒ? ሕጂ በቃ ናይቶም ጣልያናውያን እዮም ናይ ኣፓርታይድ ከተማ ነይሩ። ንዓና እንታይ እዩ በቃ ንሕናስ ኣነስ ካብ ሓንቲ ኣብ ኣስመራ ደላ ቢላ ኣባሓጎይ እንዳጣል ኢሉ ዝሰርሓ ገበላ ተኹርዓኒ። ንዝኾነ ወዲ ሓረስታይ ከማን ንሱ እዩ ክርድኦ ዘለዎ። እንታይ ኣስመራ ዓነውነው ትበል። ንምንታይ ዋላ ህንፃ ኣይኮነን ዋላ ገለ ድዋዕዋዕ ይበል። እቲ ህንፃታት ድዋዕዋዕ ይበል። እንታይ ኢና ወፂናሉ ንሕና? ካብ ኣብ ኣስመራ ዘሎ ቢላ ፈሪሱ ኢልካ ትሓፍር። በቃ እታ እንዳባሓጎኻ እንዳጣል ዝግምጥላ ስኢና ትፈርስ ዘላ ክትሕዝነካ ኣለዋ። ረዲኻኒ? ካልኣይ ኣስመራ ሲ ዋላ እቲ በስመራ ዝስራሕ ፊልምታት ተሪኢኻዮ ነቲ ካብ ካርነሽም ኣብዚ ሸወደን ሕጅስ ካብ ደቡብ ዝመፀ፣ ካብ ደቡብ ሸወደን ዝመፀ ናብ ሰሜን ሸወደን ተመፂስ በቲ ላህጃስ፣ በቲ ላህጃ ናይ ደቡብ ሸወደን ሰሜን ሸወደን ኣላጊፁስ ነቶም ኣብኡ ዘለዉ ዓዲ ሰባት ኣየሻማቀቆምን። ኣብ ኣስመራ ዋላ ዝሰርሕዎ ፊልም ናይ ትግርኛ ኢሎም በቲ ላህጃና ከም ንሻማቀቅ እዮም ዝገብሩ። ንኣብነት በቃ እቲ ላህጃ ናይ ካርነሽም፣ ናይ ዓንሰባ፣ ናይ ፀንዓደግለ፣ ናይ ሰሓርቲ፣ ናይ ገለ ናይ ገለ ዝተፈላለየ ናይቲ ከባቢታት ናይ ቆሓይ ናይ ስመጃና እንተኮይኑ ከም ዓሻ ሃላይ ገለ ገሮም የዋስኡ ነቲ ትግርኛ። ረዲኻን? ሕጂ ነቲ ዓጋመ ሲ እቲ ዓጋመስ በቃ ኩሉ ግዜ ከም ሃላይ ከም ዓሻ ላህጅኡ ዘይምዕቡል ዘረብኡ ዘይምዕቡል ነፀላ ገይሩ እንድሕሪ መፂስ ሕጂ ንሕና ኣቦታት ኮይና ኢና ኣብ ኣስመራ በቃ ሕጂ ከክንዳና ዝኾኑ ነፀላ ገይሮም ኣብ ኣስመራ ክጓዓዙ ገለ ክንቀሳቀስ ኣይፍቀድን እዩ። በቃ ምክንያቱ ፋራ ክበሃል እዩ። ረዲኻን? እዚ ሕጂ በቃ እቲ ናይ ጥልያን ባህሊ እዩ። በቃ ከምኡ ጌርካ መግዛእቲ ሲ ዝገድፈልካ ነገር ኣለዎ። ካብቲ ዝገብረካስ እቲ ዝገድፈልካ እዩ ዝኸፍእ። ሕጂ ንሕና ከዓ ክንቃለሶ ዘለናስ ነቲ ናይ ሓንጎል መግዛእቲ እዩ። በቃ ብጂ ንሕና እኮ ነፃ እኮ ኢና። ኣብ ዓለም ሓንቲ ልኡላዊት ሃገር ኣላትና። በቃ ግን ካብ መግዛእቲ፣ ካብ ናይ ሓንጎል መግዛእቲ ነፃ እንተዘይወፂናስ እንታይ ኢና ክንብል? ሓደ ኣነ ፅሩይ ኤርትራዊ እየ ይብለካ። ሕጂ እቲ ፅሩይ ኤርትራዊ እንታይ ኮይንካ፣ ከመይ ኢልካ ፀሪኻ እንተኢልካዮ፣ በቃ ካብ ሰሓርቲ ምስ ጀመረ እንዳኸደ ንገለ ሓመስ ይመፅእ፣ ንገለ ሓፂን ይኸይድ፣ ብኡ ገይሩ፣ ብኡ ገይሩ ፀረና እንተኸይዱ፣ እንዳቐፀለ ካብ ሰሓርቲ እንዳጀመረ ረስሓትኩም ይብል። ሕጂ ረስሓት ነቲ ነፍሱ፣ ነቲ ሓዉ፣ ነቲ ወዲ ሓወቡስ ይፀልኦ። ኤርትራዊ ክኸውን። እዚ ሕጂ ናይ መግዛእቲ ኣተሓሳስባ ክንሕዘሎም የብልና። እዞም ሰባት ግን ክቕየሩ ኣለዎም። በቃ ትግርኛ፣ ትግርኛ እዩ። በቃ ንሕና ኣብ ናይ መግዛእቲ ክስታይ ኣይንነብርን ኢና። በቃ መግዛእትስ፣ እቲ ናይ ሓንጎል መግዛእትስ ክንሰግሮ ኣለና። ንደቅና፣ ደቂ ደቅናስ እዚ ክነሰጋግረሎም የብልና። ረዲኻኒ? ሕጂ እዚኣ ካልኣይስ ኣብ 21 ክፍለ ዘመን ሲ ኣብ በረኻ ሽቓቕ ዘይብሉ፣ ኣብ በረኻ ዝሸይን፣ ኣብ ገዝኡ እኹል ማይ ዘይብሉ፣ ፅሩይ ዝስተ ማይ ዘይብሉ ህዝቢ ንሕና ጥራይ ኢና። በቃ ንሕናስ ፅሩይ ዝስተ ማይ የብልናን። በቃ ብቕዓቱ ዝሓለወ፣ ጥዕንኡ ዝሓለወ ማይ ኣይንሰትን ኢና። ኣብ ዓድናስ ከምኡ የለን። ተረዲኻኒ? ሕጅስ በቃ ከተማታት ክህልዋና ኣለወን። እተን ከተማታት በቃ ኣብ ገዛና፣ ኣብ ሽቓቕና እኹል ማይ፣ ኣብ ክሽነና እኹል ማይ፣ እኹል መደቀሲ፣ ንዓና ዝመስል። በቃ እቲ ህድሞ፣ እቲ ቦታትና፣ ኣቦሓጎታትና፣ ህድሞስ እንታይ መሲልካ ዓዊታ? ፍሉይ ነገር ናይ ህድሞ ምስቲ ጂኦግራፊና ዝኸይድ እዩ። ድሓር ጥበብ እዩ ከዓ። ህድሞሲ ጥበብ እዩ። ዝኾነ ኣብ ኣፍሪቃ ዝኾነ ቀቢላ ህድሞ ክሰርሕ እዩ። በቃ ህድሞ ጥበብ እዩ። ዝኽእል እዩ ዝሰርሖ። ጥበበኛ ሰብ እዩ ዝሰርሖ። ሕጂ ህድሞ ኣብ ግዜ ቁሪ ኣብ ውሽጡ ሙቐት እዩ ዝስሕብ። ኣብ ግዜ ሃሩር ከዓ ዛሕሊ እዩ ዝስሕብ። ብደገ ሃሩር ኮይኑ እኳ ፀሓይ በርቲዕካ ተመፂኻ ውሽጢ ህድሞ እንተኣቲኻ በቃ ከድከድ እዩ ዝብል። ቆሪርካ እንተመፂኻ ከዓ ሙቐት እዩ። ሕጂ ኣቦሓጎታትና እዚ ዓይነት ጥበብ ዝፈጠሩሲ ኣብዚ እዋን ንሕና እዚ ዓለም ተቐይራትሉ ዘላ እዋንሲ ከም ኣድገ በቕሊ ኣብ ደገ ክንሸይን። ረዲኻኒ? ክምለሰካ እየ ሲራኩ ዓርከይ። ያ፣ ሕጂ ሲ ካብዚ ዝኸፍእ የለን። ስለዚስ ንኸምኡ ኢና ከተማታት ክንሃንፅ ዘድልየና። ካልኣይ መንግስቲ ክንሃንፅ፣ ተወዳዳሪ መንግስቲ ክንሃንፅ ኮይና ኣብ ዓለም ናህና ከተማ ክህልወና ኣለዎ። ኣብ ኣስመራ ተወዳዳሪ መንግስቲ ክንሃንፅ ኣይንኽእል ኢና። ኣስመራስ ንዝኾነ ነገር ኣይትኸውንን እያ። ኦኬ፣ ቴንክ ዩ። ክምለሰካ እየ፣ ሕቶ ኣላትኒ። ወዲ ማይል ወላ ንዓኻ ክሓተካ፣ እቲኣ ሕቶ እንታይ እያ ትብል? ከምቲ ክትብሎ ዝጸናሕካ፣ ርእሲ ከተማ ማለት ሲ ማእከል ቁጠባን ፖለቲካን ባህልን ማለት እንድዩ። ሕጂ እንታይ እዮም ዝብሉ ክኢላታት ክገልጽዎ ከለዉ? ኣስመራስ ሽግር ኮይና ዘላስ፣ እቲ ዘሎ ስርዓት ነቲ ባህልን ነቲ ፖለቲካን ናይ ጥልያን ወሪሱ፣ ካብቲ ባህልን ፖለቲካን ጥልያን ካብ ቁጠባ ክፈጥር ኣይከኣለን። ምክንያቱ ልዕሊ እቲኦም ጥልያን፣ ጥልያን ክትከውን ኣይትኽእልን ኢኻ። ጥልያን እንተዘይኮይንካስ ጥልያን ኣይኮንካን። ነቲ ጥልያናዊ ስምዒት ግቡእ ኣብ ባይታ ክተተግብሮ ኣይትኽእልን ኢኻ። እሱ እዩ እቲ ሽግር። እንተዘይኮይኑ ኣስመራ ርእሲ ከተማ ምዃናሲ ምኽንያታዊ እዩ። እቲ ከም መርትዖ ኢሎም ዘምፅዎ ከዓኒ ኣብ ዓለም ሙሉእ ዘለዋ ዓበይቲ ከተማታት ወይ ርእሲ ከተማታት ብዙሕ ህዝቢ ስለ ዘለወን ወይ ከዓ ዓበይቲ ስለ ዝኾና ዘይኮነስ ብጂኦግራፍ ኣብ ማእከል ናይቲ ሃገረ መንግስቲ ስለ ዝርከባ እየን። ኣስመራ ከዓኒ ማእከል ስለ ትርከብ ርእሲ ከተማስ ንስያ ክትከውን ዘለዋ ዝብሉ ኣለዉ። በቲ ሓደ ከዓ ኣስመራ ናይ ከምቲ ዓንተወይ ዝበልናዮ ናይ ወተሃደራት መዓስከር ተሓሲባ ዝተመስረተት እያ። ብዙሕ ሓሳብ ዝፈሰሳ ኣይኮነትን። እሱ ስለ ዝኾነ ከዓ ማይ ይኹን ጸዓት ብቐሊል ክተእትወላ ዘይትኽእል። ከምዚ ስለ ዝኾነስ ጠቕላላ እዚኣ ከተማ ሲ ዋላ መተካእታ ናታ ኣብ ገማግም ቀይሕ ባሕሪ ርእሲ ከተማ ክስራሕ ኣለዋ። ነቲ ናይ ትግርኛ ፖለቲካ፣ ነቲ ናይ ትግርኛ ቁጠባን ባህልን ከዓኒ ንክተስተኣናግድ ዝብሉ ኣለዉ እሞ፣ ኣብዚ እንታይ ትርእይቶኻ? እስኻ ምስ ኣየኖት ኢኻ? ወይ ናይ በይንኻ ሓሳብ ተሊእካ ናትካ ሓሳብ ክሰምዕ። ያ። እዚኣ ኣስመራ ሲ፣ ኣስመራ ስለምንታይ ኢና ክንፈርስ ደልያ ዘለና? ቀንድስ ናትና ፖለቲካ፣ ናትና ቁጠባ፣ ናትና እቲ ስነ ኣእምሮኣዊ ኩነት ሲ ቀይራቶ እያ። ሕጅስ ናትና ፖለቲካ ኣባላሽያቶ፣ ናትና ስነ ኣእምሮኣዊ ኩናት፣ እቲ ስነ ኣእምሮኣዊ ኩነት ሲ ናብ ናይ ተገዛኢ ኩነት እያ ቀይራቶ። ብጣዕሚ ሓደገኛ ከተማ እያ። እዛ ከተማ እዚኣ ሲ እቲ ቀንዲ ዝተሃነፀትሉ ኣብቲ ግዜ ናይ ፋሽዝም እዩ፣ ናይ ፋሽስቲ ስርዓት ሞሶሊኒ ምስ መፀ፣ ኣብ ኢታሊ ምስ መፀ ሽዑ እያ ሱስ ፋሽስት ድሕሪ ካልኣይ ኩናት ዓለም ኣብቲ 1922 እንዲ ስልጣን ሒዙ ኣስመራ ክሳብ ሽዑስ ዝጥቀስ ህንፃታት ደብል ስታይ እውን ኣይነበረን። ብድሕሪኡ እዚ ኩሉ ሲነማታት፣ እዚ ኩሉ ከተማ፣ እዚ ኩሉ ህንፃታት ተሃኒፁ። ሕጂ ኣስመራ እንታይ እያ ትበሃል ነይራ? ኣስመራ ሲ እዚ እንታይ ወዲ ችታ ኢምፐሪያለ ፎር ሞሶሊኒ ኣፍሪቃ እያ ትበሃል ነይራ። ከምኡ ዝብል ሳይ ነይሩ። ሕጂ እንታይ ማለት እዩ? እዚኣ ከተማ እዚኣ ሲ ንግዝኣታት ወይ ድማ ምስፍሕፋሕ ናይ ሞሶሊኒ ኣብ ኣፍሪቃስ ኣዝያ ምችእቲ እያ ማለት እዩ። እታ ዝበለፀት ከተማ እያ። ሕጂ እቲ ናይ ፋሽስት፣ ነቲ ፋሽስትነት እንድሕር ተረዲእና፣ እቲ ፋሽስትነት ከዓ ናይ ኣብ ዓለት ምርኩስ ዝገበረ ስርዓት እዩ። ሕጂ እዚ ስርዓት እዚ ኣብ ኤርትራ ናቱ ሓድግታት ገዲፉ። እዚ ሕጂ ህግደፍ ዝበሃል ዘሎ ጉጅለ ከዓ ፋሽስታዊ ስርዓት እዩ። ምስቲ ናይ ፋሽስትነት ሲስተም ዝኸይድ እዩ። ምክንያቱ ኣብ ሓደ ዓሌት እዩ፣ ብዓሌት እዩ። እዚ ፅሩያት ኤርትራውያን ዝብሉሲ ካብ ምንታይ ዝመፀ እዩ? ናይ ዓሌትነት እዩ። ፅሩይ ኤርትራዊ ዝበሃልስ ብዓሌት ወይ ብገለ እዩ። ፅሩይ ኤርትራዊ ዝብልዎስ ናቶም ዴፊኒሽን ኣለዎም። ግን ከይዶም ከይዶም እንታይ ዓሌትነት እዩ? ናይ ዓሌት ስታይ፣ ዓሌት ሰረት ዝገበረ እዩ። ሕጂ እዚ ኣብቲ ፖለቲካና ስታይ ኣምፅዎ። ካብዚ ክንወፅእ ዘይከኣልና ሕጅስ ሕሉፋት ኢታላውያን ኮንካስ ክንዲ ዝሓልል ሕሉፍ ዋላ ኩን ኢታልያውስ ክትከውን ኣይትኽእልን ኢልካ። ግን ኢታልያዊ ክትከውን ኣይትኽእልን፣ ፅቡቅ ኣለኻ። ንስኻ ዘይትኸውን ስለምንታይ? ኢታልያዊ ምዃን ኣይትኽእሎን ኢኻ፣ ግን ንስኻ ኮንካ ክትቅፅል ትኽእል ኢኻ። ሕጂ እዚ ንሕና ኮይንና ክንቅፅል ዘየኽእለና ኣብኣ ክኾልፈካ ሲ ኢታልያዊ ክኸውን ስለ ዘይትኽእል ሽግር ኣጋጢሙ ዘሎ እዮም ዝብሉ። ንሕና ተንኸውን ነርና ወይ ንሶም ተዝኾኑ እዚኦም ሰባት እዚኦም ስልጣን ሒዞም ዘለዉ ሲ ቁጠባ ይኹን እቲኣ ከተማ ሽግር የብላን፣ ርእሲ ከተማ ኮይና ክትቅፅል ዝብሉ ሰባት ኣለዉ። እቲ ሽግራ እንታይ መሲልካ? እቲ ሽግራ ሲ ማእከል ናይ ፖለቲካ ክትገብራ ትኽእል ኢኻ፣ ማእከል ቁጠባ ግን ኣይኮነትን። ወደብ ኣይኮነትን። ከምዚ ወደባዊት ከተማ፣ ሕጂ ዓበይቲ ከተማታት ሲ በዓል ኣምስተርዳም ገለመለ ተሪእናየንስ ወደባውያት ናይ ወደብ ከተማታት እየን፣ ማእከል ፖለቲካ፣ ማእከል ናይ ቁጠባ እየን። ሕጂ ይቕሬታ፣ ኣስመራ ግን በቲ ዓይኒ ዋላ በዚ ናይ ዘላቂ ናይ ምሻለካ ከምዚ በዚ ናይ ዘላቂ ምዕባለ እንድሕር ርኢናያስ ርእሲ ከተማ ክትከውን ኣይትኽእልን። ምክንያቱ ብዘላቂ እንታይ ኢኻ ክትርኢ መሲልካ? ርእሲ ከተማ ተኮይናስ ናይ ማይ ሕቶ፣ ናይ መንበሪ ገዛ ሕቶ ገለስ ክትምልስ ትኽእል ድያ እዛ ከተማ እዚኣ? ኣብኡ ኸ ናይ ባህሊ ንሕናስ እንታይ ኢልና ሽግር ዘጋጥመና ዘሎ? ሲነማ ናይ መዓት ሲነማታት፣ መዓት ሓወልትታት፣ ናይ ፃዕዱ ሓወልቲ ኣብቲ ከተማ እንዳረኣኻስ ማእከል ባህሊ ድያ ኣስመራ? ርእሲ ከተማ ብሽም ጂኦግራፊ ኣብ ማእከል ስለ ዘላስ ከምኡ ይኮነን። ጂኦግራፊካሊ ኣስመራ ኣብ ማእከል ድያ ዘላ? ሕጂ ባፅዕ እውን እኮ ኣብ ማእከል እያ ዘላ። ካብቲ ራስ ቄሳር ክሳብ ራስ ዲሞራ ተሪኢኻስ ባፅዕ እውን ማእከል እያ ዘላ። እቲ መዐቀኒ ግን ማእከል እያ ብጂኦግራፍ ገለ ዘይኮነሲ ኣብ ማእከል ኮይና ብጂኦግራፍ እንድሕር ማእከል ባህልን ማእከል ፖለቲካን ማእከል ናይ ቁጠባን ክትከውን ብቕዓት ዘይብላ ርእሲ ከተማ ክትከውን ኣይትኽእልን። ሕጂ ዋላ ባፅዕ እንዶ ጥልያን ርእሲ ከተምኡ ገይርዋ እንተዝነብር እሞ ድማ ኣብ መንጎ ናይ ፀለምትን በቲ ናቶም ኣጠማምታስ ነቲ ኤርትራዊ ወይ ነቲ ትግርኛ ፀሊም እንድዮም ዝብሉ፣ ኣብ መንጎ ፀሊምን ፃዕዳን ናይ ሓንቲ ናይ ኣፓርታይድ ከተማ ገይሩ መቒልዋ ነይሩ ተዝኸውን ባፅዕ ርእሲ ከተማና ክትከውን ኣይትኽእልን። ካብ ባፅዕ ንደቡብ ዲና ከይድና ንሰሜን ዲና ወይ ናብ ምሽጢ መሬት ኣቲና ዲና ኢና ናትና ከተማ ክንሃንፅ ዘለና? ሕጂ እቲ ኣተሓሳስባስ እቲ ፖለቲካና ዋላ እኳ ኣይተበላሽ፣ እቲ ባህልና ዋላ እቲ ባህሊ እቲ ሕጂ ንኣብነት እዚ ኣዝማሪኖ ዝበሃል ኣዘራርባ ኣሎ። ኣዝማሪኖ ማለት ሲ በቃ ሓደ ዓርክናስ ኣብ ጥልያን ገለ ዝነበረስ ክዛረብ ሰሚዐ ነይረ። እቲ ኣዝማሪኖ ማለትስ ወዲ ኣስመራ ማለት እዩ ብናይ ጥልያን ቋንቋ። ትኖ ገለ ኣዝማሪኒ ገለ ዝብልስ ወዲ ወይ ጓል ንምባል ኢኻ ትጥቀመሉ። ሕጂ እዚ ወዲ ኣስመራ ዝበሃል ሲ እቲ ኣተሓሳስባስ መን እዩ እቲ ወዲ ኣስመራ? ሕጂ ወዲ ኣስመራ እንተሪኢኻዮስ ሓደ በቃ በቲ ኣዝማሪኖ እንተሪኢኻዮስ ሓደ ሓሳዊ ወይ መታለሊ ወይ ዝተዓጻጸፍ፣ ነቲ ምትላል፣ ነቲ ሓሶት፣ ነቲ ገለስ ከም ጽቡቕ ባህሊ ገይሩ ከርእየካ ዝፍትን እዩ። ነቲ ካብ ዓድታት ዝመጽእ ትርር ኢሉ ዝዛረብ ገለገለ ግን ንሱ እንታይ እዩ? እሱ ግን ሓደ ዓሻ እዩ። ንሕማቕን ፅቡቕን ስለ ዘለልስ ሽግር ኮይኑ ዋላ ኣብቲ ባህላዊ ኩነት ናትና እዩ ኣዋዛጋቢ ነገር ፈጢሩ ዘሎ። ኣስመራስ ከምኡ እያ ፈጢራትና ዘሎ። ሕጂ እዛ ከተማ እዚኣ እቲ ምፍራስ ምሻለካ እቲ ንሕናስ ነቲ ታሪኻዊ ክውንነት ክንቅበሎ ስለ ዘለና እምበር ኣስመራስ ሓሙኽሽቲ ዋላ እንተኾነትስ ፀገም ዘለዎ ኣይኮነን። ንሕና ኣስመራ ህዝቢ ኣለና ክዕረ ዘለዎ ስታይ ኣለዎ። ግን ኣስመራ ትብኡ ዘሎ ህንፃታት ትብኡ ዘሎ ብልሹ ሓድግታት ክጠፍእ እዩ ዘሎ። ንሱ ዝጠፍእ ግን ስለ ዘፍረስናዮ እቶም ገዛውቲ ስለ ዘዕነናዮ ኣይኮነን ዝጠፍእ። ንሱስ ከም ዘለዎ ተቐቢልና ንዓና እንታይነትና ዝሃንፃ ከተማታት ንዐን እንዳድነቕና ብአን እንዳተሓበና እንድሕር ከይድና እዩ። ዋላ እቶም ሮማውያን ምስ መፁ ሲ ሓወልቲ ናይ ኣቦሓጎታቶም ናይ ቅድም ዘብሉ ነገስታት ዝሕበኑሎም ፀሓፍቲ ገለመለ ስለምንታይ ኣብኡ ገይሮም? ብኡ ስታይ ስለ ዝኾኑ እዮም። ብኡ እንዳተሓበኑ ነቲ ናቶም ናይ ኢምፓራጦርያ ስታይ ንምስፋሕ እዩ። ዋላ እቲ ናይ ኣብ ኣፍሪቃ ከይድካ ኮሎኒ ናይ ምግባር ግዝኣት ናይ ምባል ሲ ካብቲ ታሪኻዊ ድሕረ ባይታ ኣመፃፅኣ ኣለዎ። ምክንያቱ ምስቲ ናይ ሮማን ኢምፓየር ዝነበረ ኣሃ ንሕና እኮ ዓበይቲ ህዝቢ ኢና ገለ ዝብል ኣብቶም ህዝቢ ስምዒት ከም ዘሎ ርዳእካ እዩ። ንሕና ከዓ ናትና ታሪኻዊ ንሕናስ ከም ህዝብስ ናትና ንሕበነሉ ታሪኽ ንሕበነሉ ኣመፃፅኣ ኣለና። ንዕኡ ዘጉልሕ ሓወልትታትን ከተማንስ ክንሃንፅ ንኽእል ኢና። ሕጂስ ኣስመራ ስታይ ኣይኮነትን ከምዚ ናይ መወዳእታ ማእከል እያ ዘላ ወይ ገለ ድያ። እዚኦም ከምኡ ዝብሉ እንታይ መሲልካ? እቶም ኣብ ኣስመራ ረብሓ ዘለዎም ሰባት እዮም። ሕጂ ስንፍናስ ናብ ህግደፍ ኣፀጊዖም ህግደፍ ፅቡቅ ገይሩ ስለ ዘይሓዛ እዩ እምበር ገለ ኣይኮነን። ህግደፍ ፅቡቅ ገይሩ ዘይሓዛ ስለ ዘይኮነ እዚኣስ ርእሲ ከተማ ክትከውን ብቕዕቲ ስለ ዘይኮነት እያ። ቴንክ ዩ ሲራኮ። ናብ ምውዳእና ገፅና ኢና። ኣብዚኣ ናይ ወዲ ማይል ትምላእ ተሊካ ኣብ ኣክሳይ ትገብር እሞ ሽዑ ንወዲ ማይል ዕድል ክቦ ብኣ ክንዓፅዋ። እወ እንታይ ድዩ በቃ እታ እንታይ ክምላኣላ ሲ እታ ከምዚ በቃ ህግደፍ ስለ ዝሓመቐ ገለገለ ኣይኮነትን ኣስመራስ ፈሪሳ። ፅቡቅ እዩ ገይሩ ከማን ኢሳያስ ሲ ኣብዚስ ክነድንቆ እዩ ዝግባኣና። እቲ ምዕናው ነታ ከተማስ ካብቲ ኩሉ ሕማቁስ እሳ እያ ዘላቶ ፅብቅቲ ነገር። ነዛ ቅዋም ትብልን ነዛ ከተማ እዚኣን ምዕናው ኢሳያስ እታ ኣብቲ ኩሉ ካብዚ ኩሉ ዝገበረና ሕማቅ ነገር እታ ዝፀበቀት ማለት እያ። እዚአን እዩ ገይሩ ፅቡቅ መዘከሪ ከማን ክኾኑ እየን። ሕጂ ኣስመራ ግን ኢሳያስ በቃ ከተማ ክትከውን ከም ዘይትኽእል ኢሳያስ ይፈልጥ እዩ። ንኣብነት እቲ ናይ ኤርትራ ኤርፖርት ኣብ ኣስመራ ደሎስ ፅቡቅ ስለ ዘይኮነ ኤርፖርት ኣብ ባፅዕ ክስራሕ ገይሩ ማለት እዩ። ረዲኻኒ? ሕጂ ኢሳያስ እውን ይፈልጥ እዩ ኣስመራ ርእሲ ከተማ ክትከውን ከም ዘይትኽእል። ግን ኣብ ስልጣን ክህሉ ስለ ዘለዎ ኣብ ስልጣን ክህሉ እንድሕር ኮይኑ ከዓ እቲ ግድን ፅልኢ ክፈጥር ኣለዎ። እቲ ናይቶም ጥልያን ነቲ ትግርኛ ኣብ መንጎ እትዮም ናይ ዓጋመ ገለመለ ዝብል ዝፈጠርዎ ፅልኢ እሱ ስለ ዘድልዮ ግን ኣብ ኣስመራ ኮፍ ኢሉ ነተን ዝተረፈ ዕድመ ነቲ ፅልኢ እንዳፈሓረ እንዳፈሓረ እቲ ናይ ጥልያን ማለት እዩ እሱ እንዳፈሓረ ግን ስጋብታ ዝመውት ኣብ ስልጣን ክፀንሕ ስለ ዝደለየ ጥራይ። ሕጂ እዚኣ ኢና ክንርዶ ዘለና። ግን ፅቡቅ እዩ። ንሕና ግን ዝኾነ ሰብ ክሓስቦ ዘለዎ ዝኾነ ሰብ ክፈልጦ ዘለዎ ሓደ ዝኾነ ወዲ ሓረስታይ ትግርኛ ክፈልጣ ዘለዎስ ካብ ኣብ ኣስመራ ዘላ ህንፃ ናይ ጥልያን ፈሪሳ ኢሉ ክጉህሲ እታ እንዳ ብሓጉኡ እንዳ ጣል እንተፈሪሳ ክተጉህዮ ኣለዋ። እዚኣ በቃ ንሕናስ ዋላ ሓንቲ ኣስመራስ ትዕኖ ተሃሉ ገለመለ ንዓናስ ኣገዳሲ ጉዳይ ኣይኮነን፣ ናህና ጉዳይ እውን ኣይኮነን። ግን ንሕና ብዓብዩ ሓስቦ ዘለና ንፈልጦ ዘለና ከተማታት የብልናን። በቃ ከተማታት ክንሃንፅ ኣለና። ከተማታት ሃኒፅና እዚ ብስደት ዘሎ ህዝብና በቃ ናብ ዓዱ ክምለስ እንድሕር ኮይኑስ ኣትሊስት ገዛስ ክረክብ ክኽእል ኣለዎ። ኣብዛ ስደት ፀኒሑስ ቁሩብ ገንዘብ ገይሩ ፀኒሑ ድዩ ወይ ገለ ድዩስ እንተስ ተመሊሱስ ሰሪሑ ዝኸፍሎስ ከተማስ ገዛስ ክህልዎ ኣለዎ። ኣብ ነፍሲ በቃ ሰብስ ክምለስ ገዛ ተድልዮ። እዚኣ ክንገብር ክንክእል ኣለና። እዚ ምስ ንገብር ኢና ንዓድና ክንምለስ ንኽእል። እዚ ምስ ዝህልወና እዚ ዕድላ እዚ ምስ ዝፍጠረልና ኢና ከዓ እዚ ህዝቢ ንዓዱ ክምለስ ዝኽእል ደቅና ንዓዶም ክምለስ ዝኽእሉ እምበር ስኢልካ ናብ ሓንቲ ሓደ ዓዲ ኣላትና ኢለ ጥራሕ ደቅካ ወሲድካዮም እንታይ ምግቡ። ስለዚ ክንሓስብ ክንክእል ኣለና። ትካላት ክንሃንፅ ኣለና። መንግስቲ ክንሃንፅ ኣለና። ቴንክ ዩ ቴንክ ዩ ሲራኮ። ወዲ ማይል ኣብ መወዳእታ ትብሎ ነገር ተሊካ ተዘይኮይኑ ግን በዚኣ ክንውድእ። ያ ኣብ መወዳእታ ክልተ ነገር ክብል ደሊ። እቲ ሓደ በቃ ኣብዚ ሃገርና ብፍላይ እዞም ኣብ ስደት ንነብር ዘለና ኣብዚ በቃ ኣብ ዓድናስ ልዑል ተስፋ ክህልወና ኣለዎ። ሓደ ንሕና ከም ማሕበር ሸውዓተ ከዓ ኣስመራስ ሕራይ በቃ ትፍረስ፣ ትፈርስ ኣለዋ፣ ትፈርስ ዘለዋ ከተማ እያ ኢልና ኣለና። ከም ርእሲ ከተማስ ብቕዕቲ ይኮነትን ኢልና። ሕጂ ንሕና ኣብቲ ናትና ፖሊሲ እንታይ ኢና ኢልና? ኤርትራ ርእሲ ከተማ ክትከውን ኣይትኽእልን እያ። ስለዚ ድሕሪ እንታይ ትበሃል ከተማ ደኣ ትሃልወና? እታ ከተማና ከበይ ትሃሉ? ሕጂ እቲ ናትና ፖሊሲ እንታይ ዝብል? እቲ ማእከል ፖለቲካ፣ እቲ ማእከል ፖለቲካስ ኣብዚ ናይ መግዛእቲ እዩ ዘሎ። ካብዚ ናይ መግዛእቲ ዓዘቕቲ፣ ካብዚ ናይ መግዛእቲ ሓድግታት ኣውፂና ናብቲ ናይ ቀደም ማእከል ፖለቲካን ቁጠባን ዝነበረ ዞባ ንውሰዶ። እሱ ኸበይ እዩ? እሱ ከዓ ኣብዚ ሕጂ ባፅዕ ዝብል ዘሎ፣ ከባቢ ባፅዕ ዘሎ ወይ ድማ ኣብዚ ናይ ኣዶሊስ ካብ ባፅዕ ናብ 42 ኪሎ ሜትር ንታሕቲ ከድካ እንድሕር ርኢኻ ኣብኡ ዘሎ ከባቢ ቦታ እዩ። ናብኡ ኢና ክነግዕዛ ንደሊ ዘለና። እቲ ማእከል ፖለቲካን ቁጠባን፣ እቲ ርእሲ ከተማ ሳብኡ ክትከውን። እዛ ርእሲ ከተማ ኣብኡ ትኸውን ከ እንታይ እያ ትኸውን? ሕጂ እዞም ጣልያን ንኣብነት ታሪኾም ፈቲሾም፣ ስም ናይ ኣቦሓጎታቶም ገለ እንዳገበሩ እዮም ምስ ናብ ዓድና ከማን ሒዞምልና መፅዮም። ንሕና እዚ ዘለና መንነት ክህልወናስ መፂኡ ንሕናስ ኣብቲ ኦሪትነት ንኣምን ኔርና፣ ድሕሪኡ ክርስትና ተቐቢልና። ክርስትና ምስቲ ኦሪትነት ኣወሃሂድና ናትና ዓይነት ቤት መቕደስ ገለመለ ዘለና ህዝቢ ኢና። እዚ ክኸውን ዝኸኣለ ከዓ ነቲ መጀመርታ ክርስትና ዝተቐበሉ ሰባት፣ እዚኦም ክልተ ነጋውስ፣ እዚ ንጉስ ኤዛና ሳይዛና ዝበሃሉ ንሳቶም እዮም። እዚ ሕጂ ናይ መወዳእታ ቅርፅና ሒዝና ኣለና ማለት እዩ። ከም ሕብረተሰብ መንነትናስ ላዕሊ ስታይ በፂሑ። ሕጂ ናይዚኦም ኣስማት ኣብ ታሪኽና ወሳኒ እዩ። እዚኦም ሰባት ሲ ኣብቲ ኦሪትነት ነይሮም፣ ክርስትና ምስ መፀ እውን ዝነበሩ ሰባት እዮም። ኣዝዮም ፅልዋ ዝነበሮም ነገስታት እዮም ከዓ፣ እቲ ጥርዚ ናይቲ ስልጣን ኢና። ሕጂ እዚኣ ርእሲ ከተማና ከምዚ ኣብ ስታይ ተሪኢኻስ እዚኦም ትዊን ሲቲስ ዝበሃል ኣለዋ። ሃዛውን እቲ ዲጂታልን እቲ ስታይ። ሕጂ ንኣብነት ሲ ኣብዚ ከተማስ እቲ ሽንቲ ቤት፣ እቲ ናይ ጓሓፍ በየን ይኸይድ ገለመለስ ኣይርዳኣናን እዩ። ውፅእ ኢልና ካብ ገዛናስ ስቕ ኢልና ኢና ንኸይድ። ሕጂ ዝኾነ ክትከውን ከለኻ ግን ስማርት ሲቲ ወይ ከዓ እቲ ዲጂታል ሲቲ ግን እቲ ትዊን ናተን ግን ኣለዋ። ኣብቲ ዲጂታል ኬድካስ ዝኾነ ናይ ማይ ሽግር፣ ናይ ማይ መስመር ድሕሪ ተባላሽካ ወይ ገለ እንተኸይዱስ እቲ ቀንዲ ምንጪ ናይቲ ስታይስ ካበይ ዝመፅእ፣ ኣበይ ተባላሽዩ ዘሎ ክትፈልጥ ብኢንተርነት ዝቐለለ እዩ። ሕጂ ንዕኡ ብዝዳረጋ ስማርት ሲቲ ፊት ንፊት ዝረኣያ ክልተ ዓበይቲ ናይ ርእሲ ከተማና ክህልዋና እየን። እሰን ከዓ ኤዛናን ሳይዛናን ክበሃላ ኣለወን ኢልና ኢና ወሲና። ኣብኡ ኢና በፂሕና። ሕጂ ህዝብና ሲ ሕጂ እዚ ናይ ምምላስ ቦታ፣ ናይ ምምላስ ሲ ኢታላውያን እንድሕሪ ካብ ኤውሮጳ ናብ ዘይፈልጥዎ ቦታ ብኣዝዩ ዝወቀበ ናይ ኣርት ዴኮ ህንፃታት ተመሊሶም፣ ንሕና ዘይንምለሰሉ ምኽንያት የለን። ግን ከም ሲራክ ዝበሎ ንመለስ ጥራይ ተባሂሉ ናብታ ናይ ዓድና፣ ናብታ ናይ ኣቦሓጎታትና ወይ ናይ ኣቦና ህድሞ ግን ክንምለስ ኣይንኽእልን ኢና። ምስዚ ዘመን ዝኸይድ ኣዝየን ምዕቡላት ከተማታት እንተሃኒፅና ኢና። እታ ርእሲ ከተማና ሲ ብውሕዱ ከማን ሲ ኣዝያ ትሕብነና፣ ንክትሰርሕ ስታይ ትገብረና፣ ሓወልትታት ናትና ዘለዋ እንድሕር ፅብብቲ ሓንቲ ከተማ፣ ርእሲ ከተማና ከማን እንተፅፊፍናስ ህዝብናስ እዚ ብደገ ዘሎስ ኣይውዕልን ኣይሓድርን፣ ክምለስ እዩ። ኩሉ ገንዘቡ፣ ፍልጠቱ፣ ስታይስ ክመልሶ እዩ። ሕጂ ንሕናስ ኣብዛ ናይ ርእሲ ከተማ ኢና፣ ኣብዛ ናይ ምስጋር ካብተን ቀንዲ ዕላማታት ናትናስ እዚኣ ምግባር እያ። ስለዚ ኩሉ ሰብ ነዛ ዕላማ እዚኣ ክርዳኣልና እንደሊ ኢና። እቲ ነዚ ዕላማ እዚ ተረዲእዎ ክሰርሕ ዝደሊ ከዓ ካብ ሕጂ እዩ ምሳና ክሰርሕ ዘለዎ። እዚኣ ትመስል ነይራ። ብዛዕባ ናይ ኣስመራ ብዙሕ ክንብል ንኽእል ኢና፣ ግን ንሎማዓንቲ እዚኣ ትኣኽለኒ እያ። ቴንክ ዩ፣ ቴንክ ዩ ወዲ ማይል። ከምኡ ከዓ ሲራክ ሓቂ ኢኻ፣ ብዙሕ ክበሃል ይከኣል እዩ። ዋላ ምዚ ናይ ክላይሜት ቼንጅ ገለመለ ክስታይ ጌርካ ሲ ኣብ ጥርዚ ጎቦ ሓደ ከተማ ሰሪሕካ ኣብኡ ኮይነ ክወዳደር ይኽእል እየ ኢልካ ትሓስብ ተኮይንካ፣ ምናልባሽ ጽላለ ጥራይ ክኸውን ዝኽእል። ንሎሚ የመስግነኩም። ኣብ ካልእ መዓልቲ ብካልእ ኣርእስቲ ክንራኸብ ኢና። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ክንዓጹ ኢና። ኣብ ዩቱብ ኣብ ሽግ ኔትወርክ፣ ከምኡ ኣብ ፌስቡክ ኣብ ማሕበር ሸውዓተ ኢልኩም ክትረኽቡና፣ ርእይቶኹም ሓሳብኩም ክትቡና ንጽበ። የቐንየለይ።